سلام تخططت نايت channel كمي كان يكون كمي تخونو لومون كلنا تقمنا أرستي غريبا له نايلو ما أرستي مجمر يا حتى خجمر لكم ما كم أبهيوتكم قال السبات لقبي لهم فتيمهم كفل لي خازي دليو أقاطي ممكن يفلترو مالت بزخوني يكون أقاط عمي تلا عليهم زيهم سبات زي كابتا تلا لقايهم لقب مسبلو خا كل جزية كتدسلهم كتحاليهم كتحبحبهم كتفرهم كتدقفهم كتهبهم رايهم زدليو خا كابخا دما فنك نيشتي نجر ون انتخونه كيلي ايدلون يوم كوتاس كم قرديد توم ديت فلتو قردين تايو مثل جبا بتنسسا بخند حيلي خطاليو لتنسسا كل جزء نامج اويز نبر ስለዚህ قرديد بس حون انسسا كل جزء امو ده تعبيرو كموت ونخلي مغنياتو كاب دمو ስለዚህ መጡ ስለዚህ كوم عينت بحري دما اب دق سبات بزح جزء يزرئ نايلوم فيديو نتمساخا زلا محزاخ زلو استوعلو لكم خيكون ايكونن نايلوم تمرتي اني وي نسخا و نعخي وي نعخا ازيا بحر ازيا انتلاتنا خوينا قداماي قدم قدادم نفسنا خنفتش نفسنا خمرمر مغنياتو سبات نبدل كينهلو كم كالاي دما نتوم أبكابينا زلو كنستوعلو مغنياتو انتاي بحر كم زريو انتاي عينت تريوتات ويكب بخمي كان اليوم كم نخل ملكتات كبكمية نفسنا خنفتش نتوم أبكابينا زلو دما كان للي سلازيكات هنابتات مرتي امبار نايلو مارسنا needy people وي كم زتسقع زبلو سبات مالتيو قداماي بخمين لليوم وي بخمين نفسنا للي نفسنا نفتش كمو دما بخمين زبهرزي نقطمون نهيوتنا دما نكلاخلن نهيوتنا دما كابزي حماق لمدنوس وي كاب كمز حماق زندناتات نقلي اياتر امو كي قطع زيانا لو متمرتك سامود اتا تاريخما بزح اقرام بحريات الله امود اتا دما كمي جرنا نفسنا نكراخل كم نقل مخرخ بيه تقداميتي انتهيتا بحرياتنا يزوم صقعتنياتات سبات they always need people كل جزء أبزوريهم سب كهونو سب كهلو يدليهم حجي زقبل كلغو كلنا سب ندلينا صبقنا نحمعنا مسب يقول جزء يقداس بيننا نكون وندلينا تم نورمال سبات لذي من سبات كتولولز تخيل ويكا سبات زليو خا جزء لو بين خاخد كونو تدلي جزء خالو زياتهم كل جزء أبزوريهم سب كهلو يدليهم مغنياتو بينهم سلازي متشوف لذي you may be dealing with a very needy person if you find that they can't be alone for a long period of time. قدام أي ملكت حدا كم زعينت كم زتقعتنيات ويكا كل جزء كم قرديت كلا جبز في التنسب بحرياته ويكا اللي يولد تخل قدام أي تنت بنتايا إذا سبزي بينون إنه وحدة توقف لايك إني ويبينا ككون أي دلنيا كل جزء سب أبزوريا كهلو تدلي هذه حاجة قدام أي تملكتها. تغالي it's likely they need the needy people are subconsciously believe that that being around other people all the time is crucial to survive and thrive. زي كاليتي كاب دكتور ويكا psychology PhD زلوا مارشا رينولد كاب استبعال زمزيو اليوم تقعتنياتا سبات نزي مسب مسقع كم مكلاخل وي نخت نبر زد ليكا بالحق جيروم يوم زقبلوه معناتو اب حنقولهم تاي زبلالو نخت نبر كل سبنا ناتو ميلانا يطباب علو ازياتهم كا نخنبرو طراي ديكونن نخ انببو نخ عبيو نخ عوتو كل غزي ابسب كصقعو زلوهم كويني يدسمعهم سلازي اتمصقع كم زصميوم قال ديكونس كم استراتيجي نعم اب حدا سب صقعيلكا لك كم زحرق صقعيلا تنبر of course مس حرق بتخكل كان مساسلهم نخلينا نخلي مغنياتو اتا حرق نتا عباي قرب ولا حنتا يتقدللانيا يعني فلت لنا ولا حنتي كابت ترف ناتا ناتا دقفت يا تنبر مغنياتو تاقرب بعبايا بس انك تحرق حرق اي بقعني بنصارو قرديد نلام ايسبحني كل جزء يمصوا اصل زخنا يهبني يوسط رايو زي سبا زياتهم كاب بزح جزء بزح ነገር يم كابانا زوستو ስለዚህ እዚ ድማ كميلايم زتقملو كال we all have social needs بمولنا مسبات زمدنا صبوق زمدنا كاب سبات تقداسنتن يدلينا يقداس بمطن مالتيو but that might just have more needs in that area than yourself انكوز فاليوم نزيوم سبات كاب نورمال ناتنا دليتات كن زياتهم حلف زبل دليت لهم بقى غير كالهم ولا حقش كما يودعني كل جزء طبق مسبلو مسحاز ونسب روتا مسحازوخه
مفناو زبهال يلن حانت شجرهم سوتحكا خاليتي وسقولكا خاليتي سوتحكا سالسيتي وسقولكا رابعيتي and then يرباربوخا مالتي لذي كنستوعب كنكلالنا next need others approval كل جزء دما كاليت بحرياتهم دما كل جزء ناي كالو سبات تقبلنت ناي كالو سبات كقبلوهم وين تنسهم زبلو زلو كدقفوا لهم يدليهم ዝኾነ ስራሕሲ ካልኦት ሰባት እውን ኣፕሩቭ ክገብርዎ ወይ ከዓ ፅቡቅ ኣለኻ ፅቡቅ ትኸድ ኣለኻ ፅቡቅ ትገብር ኣለኻ ክብልዎም ይደልዮም ስለዚ ኩሉ ግዜ ኣፕሩቫል ናይ ካልኦት ጠመት እዮም they generally ask others a lot ብዙሕ ሓንቲ ነገር ክገብሩ ተኮይኖም ንዓርኮም ንመሓዞም ንሓፍቶም ንዘመዶም ንጎረቤቶም እንኮላይ ነቲ ሓላፍ መንገዲ እውን ይሓትዮም ምክንያቱ ኣብ ነብሶም ምትእምማን ስለዘይብሎም ኩሉ ግዜ ክሓቱ ሓደ ሰብ ምስ ነገሮም እውን ኣያምኑን እዮም ናይ ብዙሓት ሰባት ኩሎም ሲ ሓደ ዓይነት ተመሳሳሊ ክብሎም ይኽእሉ ቅድሚ ዝኾነ ነገር ምግባሮም መዓት ሰብ ብሕቶ ጠቕ ከብሉ ትሪኦም እዚኣ እውን ምልክት እያ ማለት እዩ they often struggle to make connections so እዚኣ ድማ ኣስተውዕሉላ this is very very important ሕጂ they often ዝምድናታት ምስ ካልኦት ሰባት ንክገብሩ ሽግር ኣለዎም እንታይ ማለት እዩ ወይ ተበዲሎም ኣለዎ ወይ ከም ሓድሽ ሰብ ክላለዩ መሓዛን ዓርክን ንክገብሩ ፀገም ኣለዎም እንታይ ማለት እዩ ከም ገለ ኢልካ ስኻ መሓዞም ወይ ዓርኮም ድሕሪ ኮይንካ በቃ ሮታ ካባኻ ንላዕሊ ካባኻ ወፃኢ ካልእ የብሎም ኩሉ ግዜ ንዓኻ ክሕዙኻ ምሳኻ ክኾኑ ኣብ ጎኑኻ ፅጊዕ ኢሎም ክኸዱ እዮም ዝደልዩ ስለዚ ንዓኻ ዘይተደልየ ፀጥቲ ይፈጥሩልካ ዝኻ ካብ ቤቨርሊ ፍላክሲንግተን ዝተባሃለ ሰብ ዝመፀ እዩ ስለዚ ኩሉ ግዜ ካብቲ ዝምድናታት ብዙሕ ስለዘይብሎም ካብቶም ዘለዎም ዘቑይቆም ከም ዝከኣሎም ኣብኡ ጠቢቆም ክነብሩ እዮም ዝደልዩ ስለዚ ልክዕ ከምቲ ቁርዲት ሓንሳብ ምስ ጓሓፍካዮ ካልእ እንስሳ ንክረክብ መዓት ግዜ ዝወስደሉ ጎተት ኢሉ ስለዝኸይድ ስለዚ ክእለዩ ይደልዩ እዮም ኣብኣ ኮይኖም ነዛ ሒዞማ ዘለው ጥራይ ክጥቀሙ ደልዩ they often thrive even at the cost of their own self-worth to be accepted by others in some way እዚኣ ካብ ታመራ ሂል ዝተባሃለት ክኢላ ናይ ሳይኮሴንትራል ዝበሃል ኢንስቲትዩሽን ይገለዩ anyway እዚኣ እንታይ ትብለና ኣላ ኩሉ ግዜ ሰባት ንክቕበልዎም ወይ ንከልዕልዎም ወይ ነቲ ዝገብርዎ ዘሎ ንክቕበልሎም ዋላ ብዋጋ ናይ ነብሶም ዋላ ንነብሶም ዝጉድእ ተኮይኑ ከምኡ ክገብሩ ይደልዩ ምክንያቱ ንዕኦም ቀዳማይ ኣገዳሲ ሰባት ክቕበልዎምን ምስ ሰባት ኣብ ዙርያ ሰባትን ክህልው ኣለዎም ናይ ነብሶም ኣየገድሶምን ብጣዕሚ ፅቡቅ ዘይኮነ እቲ ባህርያት ዋላ ነብስኻ ኢኻ ትጉዳእ ዝበሃር እንተለካ ቀንዲ ተጎዳኢ እሶም እዮም ምክንያቱ ኩሉ ሰብ ከሕጉሱ ንኩሉ ሰብ ዝድግፎ ነገር ክገብሩ እዮም ዝፍትኑ ነብሶም ዝድግፎም ክንዲ ዝገብሩ ስለዚ እዚኣ እውን ካልእ ተወሳኺት ኣብ መለለይት ናቶም እያ ንቐፅል very important ኩሉ ኣገናዚብና ክንሕዞ እታ ሳልሰይቲ ቀንዲ መለለይት ባህሪ ናቶም ድማ seek others opinion ኣብዚ ካልኦት ሰባት ፅቡቅ ኣለኻ ከምዚ ኣለኻ ክብሉ ኢሎም ከንቁሎም ክንብል ከለና ኣብዚ ከዓ ናይ ካልኦት ርእይቶ ልዕሊ ማንም እዩ ዘገድሶም ናይ ማንም ሰብ ናይ ኩሉ ሰብ ርእይቶ እዮም ዝቕበሉ ናይ ነብሶም ርእይቶ ኣብ መወዳእታ ፀገም ኣለዎ so ንኺድ a person's neediness might shine through ቀንዲ ከተለልዮም ተደሊኻ ነዚኦም ኒዲ ሰባት ወይ ከዓ ነዞም ልግብ ዝብሉ ወይ ከም ብምንታይ ከም ዝምስሎም ቃል መስይነሎም ከፅገተኛታት ክንብሎም ናይክን ያ ከምኡ ዓይነት ሰባት ቀዳመይቲ መለለይቶም ውሳነ ክውስኑ ከለዉ ኢኻ ተለልዮም so ዝኾነ ነገር ክውስኑ እንተኮይኖም ባዕሎም ክውስኑ ይክእሉን እዮም ናይ ዝተፈላለዩ ርእይቶታትን ሓሳባትን ክቕበሉ እዮም ዝደልዩ ሕጂ ከነስተውዕል ኣለና ኩልና ሰባት ክንሓትት ምስ ሰባት ክንዘራረብ ክንክእል ኣለና ናይ ሰባት ርእይቶ እውን ክንሰማዕ ኣለና እዚ ፅቡቅ ነገር እዩ እቲ ፀገም ኣበይ እዩ ናይ ሰባት ርእይቶ 20% 30% ጥራይ ፅልዋ ክህልዎ ዘሎ ኣብቲ ውሳነ ኢኻ ትቐንዲ 70% ንስኻ ክትከውን ኣለካ ክትውስን ትኽእል ናይ ካልኦት ሰባት ምናልባት ከመወከሲ ሬፈረንስ ክትጥቀመሉ ትኽእል እምበር ብናይ ካልኦት ጥራይ እዚኣቶም ግን በንፃሩ ባዕሎም ንነብሶም ሓደ ብኩዑን ፅቡቅን ምክንያት ክገብሩ ከም ዝኽእሉ ስለዘይተኣማመኑ ይመስለኒ ኣብዚ እውን ከምኡ ዝብል እቲ መፅናዕቲ እውን ከምኡ ዝብል ኣብ ነብሶም 100% ስለዘይተኣማመኑ ንባዕሎም ነፍሶም ዝኸውን ውሳነ ንክውስኑ ይሽገሩ እዮም ስለዚ ንባዕሎም ክውስኑ ስለዝሽገሩ ኩሉ ግዜ ካብ ዝተፈላለዩ ሰባት ምክሪ ክወስዱ ይፅበዩ ወይ ሰባት ከመይ ክገብሩ ከም ዘለዉ ክነግርዎም እንታይ ዓይነት መንገዲ ክኽተሉ ቤን ክኸዱ ነናይ ክወስዱ እንታይ ክገብሩ ነናይ ክገዝኡ ነናይ ክኽደኑ ኩሉ ሰብ ክነግሮም እዮም ዝደልዩ ምክንያቱ ንነፍሶም ክሳብ ክንድኡ ስለዘይኣምንዋ ፅቡቅ ነገር ክትመርፅ እያ ኢሎም ሕጂ እቲ ንሰብ ምፅባይ ጥራይ ኣይኮነን እቲ ናይዚኦም ሰባት ቀንዲ ክነስተውዕለላ ዘለና ንሰባት ሓቲቶም ነቲ ናቶም ጉድለት ሰባት ክሕግዝዎም ምፅባይ
ፅቡቕ ኣይኮነን እንድዩ ኢለ ምክንያቱ ገለ ክፋል ባዕልካ ወሳኒ ክትከውን ኣለካ ካልእ ካ ናይ ሰብ ሓበሬታ 100% ናይ ሰብ ወይ 80% ናይ ሰብ ወሲድካ ትገብር ተለካ ፅቡቕ ኣይኮነን እቲ ቀንዲ ነዞም ሰባት እዚኣቶም ሓደገኛታት ዝገብሮም ግን እንታይ እዩ እቲ ብልሓትስ እንታይ እዮም እታ ዝተገበረት ወይ ምክሪ ሂብካዮም ወይ ምክሪ ሂብዋ ወይ ምክሪ ሂባቶ ንዓ ገይሮም ጌጋ እንተኮይና ወይ እንተወዲቆም ቀጥታ እንታይ እዮም ጥቀሙ ነቲ ሰብ ታገበን ብሰንክሱ እያ ታክዳን ንሳ ያይላት ንሱ ገይሩኒ ፈፂሞም ንሳቶም ሓንቲ ከም ዘይገበሩ ነቲ ፀገም ብምሉእ ናብቲ ሰብ ዘማኽሮም እዮም ዝድርብይሉ ስለዚ እዚኣ ኢኻ ቪክቲም ምኾኑ ከምዚ ንሳቶም ሓንቲ ከይፈለጡ ደንቆሮ እዮም ዝቕየሩ ተፈሊጦም በቃ ከምዚኣ ምስ በለኒ ከምዚኣ ምስ በለትኒ ከምዚ ምስ ግበር ምስ በለኒ ኮይ ከምዚ ግበር ምስ በለትኒ ኮይ ወላ ሓንቲ ኣነ ዝተባዕል ኩሉም በቃ ልበይ ምሳይ ነበረ በቃ ኩሉ ነገር ናብቲ ሰብ ስለዚ እንታይ እዩ ከተማኽሮም የሸግሩኻ ፀገም ተጋጢመኻ ፀገም ትስኻ ባዕሎም ለሚኖም ሓግዘኒ ኢሎም ካስኻ ዓቕምኻ ሂብካዮም ንሳም ስወደቐትካ ንዓኻ መፅረፊትን መዋረዲትን ይጥቀሙልካ ስለዚ እዚ እቲ ቀንዲ ናቶም ኩሉ ግዜ ሓደገኝነት ናቶም እዚ ኩሉ ግዜ ካባኻ እዮም ዝደለይዎ ኩሉ ነገር ክውስንዎ ዝደለዩ ንዓኻ ክሓቱኻ ይደልዩ ምሕታት ፀገም የብሉን ግን ነታ ንስኻ ዝበልካያ ገይሮም ከይዶም ፅቡቕ እንተዘይከይዳ ያ ሓላፍነት ክወስዱ ነይሮም ባዕለይ ሓላፍነት ወሲደ ገይረያ ክትብል ኣለካ ሓቲትካ ሓግዘኒ እንድሕርልካ እንተ ሓጊዝካ ንዑ ይኮንካ ብለይም ክትገብሮ ዘለካ ሹ ክሕግዘካ እኮ ይበለከም ወይ ክሕግዘካ ይበለትካ ንስኻ ለሚንካ ሓግዝኒ እንድሕርልካ ኣለካ ሽዑ እንድሕሪ ፀገም ኣጋጢሙ ሓላፍነት ትወስድ ኣለካ እዚኦም ሰባት እዚኣቶም ግን ሓላፍነት ኣይወስዱን እዮም ምክንያቱ ኩሉ ግዜ ተፀጊዖም ምንባር ስለ ዝፈልጡ ባዕሎም ክገብርዎ ነቲ ፅቡቕ ነገር ፅቡቕ ተኸዲኖም ተኸይዶም ኣይዶን ንሱ ገይሩለይ ይብሉ ድዮም ኣይብሉን ኣይፈልጥን እየ ግን ሕማቕ እንተኮይና ቀጥታ ናብቲ ዘማኸረ ሰብ ክውርውርዋ እዮም ዝመርፁ እታ ራብዐይቲ ፍልይቲ መለለዮም ከዓ ቅንኢ ኦፍኮርስ እንድሕሪ ፅግዕተኛታት ኮይኖም ሲ ካልእ ሰብ ክፅጋዕ ኣሎም ኣይደልን እዮም ቅንኢ ምስ ዝስዐ ማለት እዩ ምክንያቱ ነዚ ሓደ ሰብ ተፀጊዖምሉ እንተለዉ ካልእ ሰብ ናብኡ ክፅጋዕ ኣይደልዩን እዮም ከብለሎም ስለ ዝኽእል እጂ እዚኣ ከዓ ሓንቲ ካብቲ መለለይቶም እያ if you have ever dated a needy person ምናልባት ኣብ ፍቅሪ ወይ ዝኾነ ይኹን ምስ ሓደ ከምዚ ፅግዕተኛ ሰብ ወዲኹም ጓል ርክብ ጌርካ ነርካ እንተኮይንካ ይብለና ኣሎ you may have noticed that they were incredibly jealous ኩሉ ግዜ እንዲኦም ሰባት እዚኣቶም ኣብ ፍቅራዊ ጉዕዞም እዚኦም ክትራኸብ ከለካ ኩሉ ግዜ ቅንዓት ኣለዎ ምክንያቱ ንስኻ ምስ ካልእ ፆታ ንኣብነት ኣነ ወዲ ምስ ጓል ከለኹ ምስ ሓንቲ ከምዚ ዓይነት ፀገም ዘለዋ ተራኺበ እንተለኹ ከምዚ ምስ ኣነ ዓለልኩ ብዝኾነ ይኹን መንገዲ ኣብ ጎና ከለኹ ካልእ ጓል መፂኣ ሰላም ተይላትኒ የላን እታ ጓል ከምኡ ድማ ትወዲ ምስ ሓንቲ ዝፈትዋ ፀኒሑ እታ ጓል ኣጋጣሚ መንገዲ ሰብ ካልእ ወዲ ረኺቡ ሰላም ተይልዋ ብቕንኣትኩም ትርክሕርር እዩ ዝብል እንታይ ማለት እዩ እዚኣቶም ኩሉ ግዜ ምትእምማን የብሎም ናብ ነፍሶም ስለዚ ቀልጢፎም ናብ ሓያል ዝኾነ ቅንዓት ስለዝኣትው እቲ ቅንዓት ካብ ቅንኻ ኩሉ ግዜ እንታይ ዝገብረና ኢሎጂካል ሎጂካል ማለት ሓደ ሰብ ምሳኻ እናኸደት ከላ ሰብ መፂኡ ሰላም ተይልዋ ሓንጎልካ ብስሩዕ ይሓስብ እንተሎ እንታይ ዝብል ሓዋ ክኸውን ይኽእል ቤተሰባ ክኸውን ይኽእል ኣብ ሓዝኣ ክኸውን ይኽእል ብዙሕ ነገራት ክትሓስብ ትኽእል እቲ ሓንጎልካ ስሩዕ ዘይሓስብ ተኮይኑኻ ውሽማኣ ደኸውን ዓርካ ደኸውን ሰብኣያ ደኸውን ቀልጢፍካ ናብቲ ሕማቕ ትኸይድ ምክንያቱ ሰብሲ ኣብ መንገዲ ርክብ ዘብሎ ሕሰብዎ ንከተማ እናኸድኩም ክትረኽቦ ከለኹም ብፍቅሪ ምሳኹም ዝቋረን ወይ ገለ ይኩንኩም ትረኽቡ ኖርማል ሰብ ትፈልጥዎ ኣብ ገለ ትፈልጥዎ ብገለ ተላለኹም ኢኹም ትረኽቡ ስለዚ ቀዳማይ ካብ ሰብ ሰላም ክብል ከሎ ኣበይ ይፈልጦ ገለገለ ኢልካ ክትግምት ኣለካ እምበር ጥሪትካ ናብቲ እዚኣቶም ግን ጌና ኣብ ውሽጦም ኮንፊደንስ ስለዘይብሎም ናብ እዮም ዝኸዱ jealous and insecure people tend to cling to their partners to keep a closer eye on them ኩሉ ግዜ እዞም ቅንዓትን ብፍላይ እዞም ተፀጋዕቲ ሰባት ንብሎም ዘለና ቅንዕን ዘይምትእማንን ስለ ዘለዎም ምስቲ ሰብ ብፍላይ ፍቅሪ እንተለዎ ምስኡ ጥብቕ ኢሎም ተቐንዲ ጥብቕ ዘብሎም ድማ ንምቁፅፃር ንኽጥዕሞም ካልእ ዕድል ንኸይረክብ ካልእ ዕድል ንኸይትረክብ ምስኣ ልግብ ኢሎም ክኸዱ ካብኣ ክፍለዩ ኣይደልዩን እዮም ካብኡ ክትፍላይ ይደልን እያ እዚኣ ድማ ካብ ኒኮሌም ቦስል ዝተባሃለት ክኢላ ዝመፀ ምኽሪ ወይ ከዓ ማዕዳ እዩ perhaps they fear that they are not good enough for their partner or they don't trust their partner እዚ ቀንዲ ጥብቕ ኣቢሉ ካብኦም ከም ዘይፍለዩ ዝገብሮም ዘሎ ድማ ክልተ ብክልተ መንገዲ ክረአ ይኽእል ሓደ ኣነ ንዑ ይግባኣኒ እየ ወይ ንሳ ንዓይ ትግባኣኒ እያ ዝብል እምነት ስለ ዘለዎም ይፈርህዮም ከምዘይ ይግባኦም ወይ ከምዘይ ትግባኦም ትፈልጡ ተኮይኖም ይፈርህዮም ወይ ድማ እኹል ምትእምማን የብሎምን እቲ ሰብ ንዖም ክመርፅ ከም ዝኽእል
ስለዚህ እቲ ሰብ ኣይኣምንዎን እዮም ምሳይ ክኸይድ ኣይክእልን ስለዚ ካብ ክልቲኡ ክኸውን ይኽእል እቲ ምክንያት ከምኡ ዝገብሮ ይብለና መቸም ብዙሕ ተዛሪብና ኣለና እንታይ ባህርያት ናቶም ከም ዝኾነ ከመይ ጌርና ከነፍስና ክንከላኸል ንኽእል ኣገዳሲ ትምህርቲ ኮይኑ ይስምዓኒ so the needy person ኩሉ ግዜ እዞም ደለይቲ ወይ ተፀጋዕቲ ወይ ከዓ እዞም ምሳኻ ለጊቦም ክነብሩ ዝፍትኑ ሰባት ኩሉ ግዜ እንታይ እዮም ካብ ነፍስኻ ይወስዱልካ እዮም ወሰድቲ እምበር ወሃብቲ ይኮኑን ኣይህቡን እዮም ዝወሃብ የብሎምን ወይ ኣይለመድዎን ኩሉ ግዜ ካባኻ ክዘቁ ጥራዮም ዝፍትኑ ስለዚ ዝፀቆካ ዝወስደልካ ኩሉ ግዜ እንታይ ትገብረካ የትክመካ እዩ ስለዚ ክትከላኸሎ ክትክእል ኣለካ ልክዕ ከምታ ላም ኣብኡ ለጊቡ እንተሎ ዝቁሪት ክትኣልየላ ክትክእል ኣለካ ቁርዲት ካበይ ክነብር ክትብል ትኽእል እንዲኻ እሱ ካልእ ሕቶ እዩ ክመሃር ኣለዎ ናይ ቁርዲት ድግደፍ እሞ እቶም ከምኡ ዓይነት ባህሪ ዘለዎም ቀንዲ ነፍስና ክንዕሪ ኣለና ንካልኦት ሰባት ንሃስት ስለ ዘለና ንዓና እውን ፅቡቅ ስለ ዘይኮነ ስለዚ እቲ ሰብ ከምዚ ዓይነት ሰብ ዝለግበካ እንተሎ ኩሉ ግዜ ስለ ዝወስደልካ ክትጥንቀቕ ክትክእል ኣለካ ምክንያቱ እኹል ሓይሊ ከይህልወካ ክእል ኣብ ሂወትካ ንሽግራቱ ንዑ ጥራይ ንዓዓ ጥራይ ክትሕግዝ ትውዕል ተኮይንካ ንዓኻ ሓይሊ ወይ ከዓ ተብዓት ወይ ግዜ ክስእን ትኽእል ኢኻ ነታ ኣገዳሲ ክፋል ናይ ሂወትካ ክትገጥሞ ስለዚ ቀዳማይ እንታይ ክትገብር ኣለካ be very clear how much time and effort you're going to give them ነዚኦም ሰባት እዚኣቶም ኣለለ ኢኻ ኣነፂርካ ክንነግሮም ኣለካ ብኸመይ ከምዚ ክትብሎም ኣይትኽእልናኻ ግን ከምዚ እዚ ዘረባ እዚ ከተብዝሕ ከለኻ ኣነ ምሳኻ ክራኸብ ኣይደልን እየ ኣነ ምሳኻ ክራኸብ ኣይደልን እየ እዚ ነገራት እዚ በዓልኻ ክትገብሩ የለኪ ናባይ ከይተምፅለይ ምክንያቱ እዝን በዓልኻ ክትገብርዮ ዘለኪ ግዳይ እዩ ኢልካ ዶብ ክትሕንፅፀሎም ክትክእል ኣለካ እዚ ድማ ንዖም ከማን ከለብሞም ይኽእል እዩ ምክንያቱ ካብ ምሕር ንስኻ ምግባርካ እውን እቲ ሕማም ሒዝዎም ክኸውን ይኽእል እዩ ስለዚ እዚ ቁርዲድነት ርእሰ ምትእምማን ነፍስኻ ናይ ምኽኣል ፀገም እውን ስለ ዝፈጥር ነቶም ሰባት ክንሰዶም ኣለና ዋላ ንቆልዑ እውን ክንጥንቀቕ ኣለና ኢንዲፐንደንት ክኾኑሉ ዝኽእሉ ነፍሶም ሽግራቶም ክፈትሕሉ ዝኽእሉ መንገዲ ክንደፍኦም ክንክእል ኣለና ብዙሕ ግዜ ምዕባለ ዘርእዩ ቆልዑ ናፃ ዘለዎም ነፍሶም ከኣልዩ ሓላፍነት ዝወስዱ እዮም ስለዚ ኩሉ ግዜ ኣባና ጠቢቆም ከም ታሽሙ ዝኸዱ ይኩንስ ነፍሶም ዝኽእሉ ነፍሶም ከዘናግዑን ሽግራቶምን ዕዮታቶምን በዓሎም ዝተወሰነ ክፍትኑ ዝኽእሉ ክኾኑ ኣለዎም give yourself space because it's exhausting to deal with this with needy person ኩሉ ግዜ ነፍስኻ እኹል ዝኾነ ግዜን ቦታን ክትፈልየላ ኣለካ ምክንያቱ ከምዚ ዓይነት ሰብ ብዙሕ ካብ ነፍስኻ ስለ ዝወስድ ንነፍስኻ ዝኾን ግዜ ክትፈልይ ኣለካ ካብኡ እልልካ ካብኣ እልልካ ንዓኻ ዝኸውን ግዜ ምውሳድ ኣገዳሲ ይኸውን ነታ ሓይሊ ነፍስኻ ክትኣሊ ማለት እዩ እንደገና ድማ ናይ መወዳእታ ከተስዕብሉላ ዘለኩም ነዚኦም ዓይነት ሰባት ክትቅይሮም ኣይትኽእልን ኢኻ ወይ ከዓ ሓላፍነት ናትካ ኣይኮነን እንታይ ደኣ ንስኻ ነዚ ዶብ እዚ ብምግባር ነፍሶም ባዕሎም ንክቕይሩ ከተተባብዖም ትኽእል ጥራይ እምበር ክትቅይሮም ናትና ስራሕ ኣይኮነን ከምኡ ድማ ኩሉ ግዜ ንዓኻ ቅኑዕ ኮይኑ ዝተሰማዓካ ንዓኻ ይኸውን ንዓኻ ዝጥዕመካ ምዚኦም ሰባት እዚኦም ማለት እዩ ንዓኻ ዝጥዕመካ ክትመርፅ ክትክእል ኣለካ ምክንያቱ እቲ ቅኑዕ ንዓኻ ዝመሰለካ ክትገብር ኣለካ ንዕኦም ወላ ይጎዱ ወላ ክገድፉኻ ይኽእሉ እዮም ኢትስ ኦኬ ንዓኻ ቅኑዕ ኮይኑ ዝተሰማዓካ ምግባር ኣድላይ እዩ ምክንያቱ ኣትከምቲ ፍጥረት ስለ ዝኾኑ እምበኣር ናይ ሎም ቪድዮ ናይ መወዳእታ ክፋላ በፂሓላ እቶም ንመጀመርያ ኣብዚ ቻነል ትመፁ ዘለኹም ቋዳ ሓመፃኹም ሽመይ ጆርጆ ድራር ይበሃል እዚ ጂ ድራር ዝብል ቻነል ንኩልና ብዝተፈላለየ ክፋል ብፍልጠት ክሕይለናን ክዕብየናን ሂወትና ካብ ዘላቶ ናብ ዝለዓለ ደረጃ ንክትከይድ ክድግፈና ዝኽእል እዩ ዝበልክዎ ፍሉይ ብዙሕ ዓይነት ትሕዝቶታት ኣለኒ መፂኹም ተመሃሩሉን ተጠቀሙሉን ንካልኦት ክጥቀሙሉ ዝኽእሉ ኣሕዋትኩምን ኣሓትኩም ድማ ሓብዎም ምክንያቱ ልክዕ ከም መፅሓፍ ህያብ ትብዎም ዘለኹም ኢኹም ሓንቲ ቪድዮ ናተይ እውን ፅቡቕ ለውጢ ከተምፅእ ትኽእል እያ ኢለ ዝኣምን ከም ወትሩ ትመሃሩን ተዓብዩን ዘለኹም ፅቡቕ ገበርኩም ቀፅልዎ ንዓይ ድማ ምትብባዕኩም ኣይተውሕዱለይ ካብዛ ናይ ሎሚ ቪድዮ ደስ ዝበለትኩም ወይ ንስኻትኩም ትውስኹሉ ወይ ምሳኹም ንስኹም እውን ዝተዓዘብኩማ ናትኩም ተመክሮ እውን ኣብ ኮሜንት ክፅሕፉለይ ክፅበየኩም እየ ናይ ሎሚ ስራሕ ኣብ ዝተወድያ ኣላ ኣብ ካልእ ስራሕ ሳብ ንራኸብ ደሓን ኩኑ ቻው